مول جري ما بنا قدموا بنا حل مدافنا ما بنا ينبلي أبي عمي لي سهد أي ربا إنك السيمودا ما بنا ينبلي أبي عمي لي سيتنا يسيحوا لي أبكال لمود زي كونه نجار أبكال لمود زي كونه نجار سي كازنا من قصدي إرترات يخلون قفه هذي إرترات ترى يخلون سي سرفايف نقبر نقالش بخون عالم لكم بتراي جبها بتراي قفها نتميت نشجر تصاويرك بزر لك عقمي بتعقمنا يتسزبي تخلاخيلك تايم مولو لك قدا ديمصو ነገር አለ ዲዩ ገዳ ደምጾ ነገር ሲየለም ጥሜት አምጪው ዕርቃና አምጪው ጸቅጢ ሳገሰን አሞራው ኩናት አካይዶም ሁሉ ነገር አካይዶም ምስከምዛ አይነት ኩነታት መንግስቲ አብጥራይ ካዝንኡ ህዝቢ አብጥራይ ቆፍኡ ነዛ ሀገር ኢሉ ብጥራይ ኢዱ ኽዋጋሲ أبدون عالم كتروح بيتغني أصلي خاتم مستير تقندس مستير بزعات مالون اليوم قلت قندس زيه كم يقول كا بسخف أغنيتها سرفايف سجبر تاجر كي تتنكف بس أولده عد زي بلو تبتين خي ترف نسيت مستير مبر كان فولي مستير لنزقن ما يبيننا في مستيريو بجزيرة وقال سنيرو اجى خلله طيتي يبلون مقبي يبلون نتفعلنا عندنا كاب طلعتنا نوصدنا سعرنا جا وين ترى حمشتنا عمت طمينا قل هاجر تقالسي نقول خات قطفو حدارم قطفو من انت هاجر زيلهم حدار دي يغور له من انت هاجر لهم دقوم دطمو له من انت هاجر لهم تسوق له كل ነገር ግን كل زي قدنا هاجر አይኮነን ኤርትራውሲ قدنا هاجر አይኮነን ሲኻት ምስረ መወዳታ سلام تخاتلتي سول ميديا زوزلكم والسلامكم يبزع خدكس كنتس ኤርትራውነት ኩር መንነት አይንረስ ንሎሚ አዚ አገዳስ ዋናው ዛዕባ መደብ ሒዝና መጽና ለና መከታተልኩም ዕድም በመጀመርታ ግን ዜና መስዋዕቲ ገዲም ተጋዳላይ አያና አቦና ስብሓት ተኽለ ማለትዩ ተሰዊሎ ሁላትኩም ተኸታተልቲ ሶል ሚዲያ ኸአ ንስድራቤት ጽንዓት ከምኡኸአ ንሚኒስትር ምክልኻል ጽንዓት نملا حزب ኤርትራ ጽንዓት ይሃበና ገዲም ተጋዳላይ አያና ስብሓት ተኽለ بسلام عرف زلالماو زخر نسواتنا لومي ابي اري تي في زتزرغحي بتعمي عزيز حزني قند انا مسواتي قديم تقرالي سبحات تخلى بسرات اب مبر 74 عام عدمي بعصوت وحد مقابيت 2025 بحمام تسويون ابشن جعتين تسوعن كلتن اب تقارو لحارنت ኤርትራ ዝተሰለፈ ተጋዳላይ ስብሓት اب ተዋጋይ ሰራዊትን ዝተፈላልያ ክፍልታትን ናይትውድብ ድሕር ናጽነት اب ወርሒ ጥቅምቲ 1991 ናብ ጊዜያዊ መንግስቲ ኤርትራ ድሕር ምጽምባሩ ድማ ኣብ ሚኒስትሪ ዕዮን ማሕበራዊ ድሕነትን ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ ስውእ ተጋዳላይ ስብሓት ተኽለ በዓል ሓዳርን ኣቦ 5 ውሉዳትን እዮም ስነ ስርዓት ቀብሩ ድማ ብ13 መጋቢት ፍርቂ መዓልቲ ኣብ መካነ መቃብር ሓርበኛታት ኣስመራ ተፈጺሙ ሚኒስትሪ ምክልኻል ብመስዋዕቲ ገዲም ተጋዳላይ ስብሓት ተኽለ ብስራት ዝተሰምዖ መሪር ሓዘን ገለጸ ንስድራ ቤቱ መቃልሱን መሳርሕቱን ጽንዓት ይመና بسلام عرف زلالماو زخري نسواتنا ስድራ ቤት ጽንዓት ይሃብ ከምኡኸ ንመላ ህዝቢ ኤርትራ كلاتكم تخاتلت سول ميديا اب كومنت تصحفوا بزي قاطامي እንዳተላበخو ናብቲ ዝቅጽል መደብ መቸም መንግስቲ ኤርትራ ካብ 2005 ነቲ ብረዲኤት ኣብ ኤርትራ ዝኣተወ ታ እንኮ ሃገር ማለቲ ካብ ኣፍሪካ ዝሰጎገት ንረዲኤት መንግስቲ ኤርትራ ኣብ ሓደ ጋጣሙን ኣብ አልጀዚራ መንግስቲ ኤርትራ ረዲኤት ዝበሃል አይድልና ይኽብል ፕሬዝዳንት ኢሳያስ አፈወርቂ ተዛሪቡ ነይሩ ሕጂ ወፂ ዘሎ ሓበሬታ ኸኣ ብጣዕሚ ኣዝዩ ደስ ዘብል ማለት እዩ መንግስቲ ኤርትራ ዘድንቕ ከምኡውን ህዝቢ ኤርትራ ዘድንቕ ብዩኤን ዝወፀ ሓበሬታ ኣሎ ካብ ኤርትራ ኣዝዩ ደስ ዘብል ዜና
UN كلعل كله أب إيرترا سانكشن كمون حصود زيل أب عليه حزب إيرترا تقنا كمون سلامة أب عليه منجس إيرترا مسيطان بخمسينا كل جزء أب تزيناتات يكون أب تخبروا الصنحة أكيدا أب عليه أمة منجس إيرترا يكون حزب إيرترا UN بخلفي أب منجسن حزب إيرترا زوردو عنوت سف زي بلي جن لومي ملحسو غيرو أزيد زبل زينا زرقيه له نمولو تحسو غتنببو التالينك خصدلكم خلي أتقدمي كومنتون أبقى غدفولكم إيه غتنببو بزقاتامي ندعدمكم بخفيلو جن نابتي زينا نابو خبلوكم إيه Eritrea, like all the other countries, is suffering from this, and yet you are reluctant to let aid workers into your country. What is the justification for that? When we have enough food, why do we need someone to feed us? Because 2/3 of your population are starving. Why do people want to spoon feed us when we have enough food? But then how come 2/3 of the population are not getting that food? I mean, then again, how can you possibly imagine and say, I am hungry when I'm not hungry? Why do you want to believe that? Why do you want to believe people are hungry and people are in need of your support? Why do you want to believe that? That's a very, very sad state of mind for people who think that they can come and feed people when they're not even in need of feeding. Go and feed the people of the victims of Katrina. Go and feed the people in Haiti if you really want to. So there's no. اوكي كم زتري ودلهم مالتيو بيت صحفت UN اب إيرترا أدناقوت المنجس إيرتران حزب إيرتران يقلت قال خابت بوزح بمقدي وكيل ودب حورات هاجرات اب إيرترا استوهابه مسكرنت فلينت إيرترا متكر سمر كسا خمزخنه لإيرتراويان عتبنت مريحنت نصرنت قدامنت قرطو أطقاقمات ጸጋታት كم زقدسون تقلت كم وصيتو دما اب إيرترا أغلغلوت عنا تمرتي ناصا خمزخنه معرنت عدلات محبراو دحنت نمرغغات ادهيبون نعيو هاجر مخانو دما تحبر نسا بمقصال بزح زي وعوع ويكا اماس ميديا زي نجر اب إيرترا بزح زي غسغسلو ويكا ابت معكنا زينا إيرترا اب لمعتاوي غسغاس كم زرعيت يا تحبر وكيل ودب حبرات هاجرات اب إيرترا إيرترا حنت خابتن أزين وحدات نتي عالماوي ودب حبرات هاجرات أب قبر زو على هاجرات كم زغنت بأبنت تتأكس مالتي كم ز عينت ما كم تسمعي فلتني زينا لما جمرت هاجزي ودب حبرات هاجرات أب إيرترا تخد زلا خم أول ختكايدو تصنحت لمعتاوي نتي ودب حبرات هاجرات بمتكل زأمنلو السا تا أنكو مالت كابتن وحدات هاجرات إيرترا تتغبرو خمون حكمنا يكون تمرتي أب إيرترا ناصا مخانو بأدناقوت تقلص مالتي بأدناقوت تقلص حجي أبي اللهم توم ليتن معلتن أب إيرترا أي تسرحن أب إيرترا كمزي دو قلندا تبهاله زغبر زنبره حجي دحرز ناي أمريكا مقيار سلطان زمص زلو مچم يقصلنا يزبل يملألهم يزبل بعبي خا تيين قمتو اب إيرترا غيرو بحلفي تي اب لعلي إيرترا غبرو صنح سب زيبل غدادي يخون تقنه صلمه منجس إيرتراون نتي حاسيا خوردو صنح مالت قليل بسلا يكونن حزب إيرترا ام بتتان كوون معسكرات اب تግራይ سريحان حزب إيرترا تزقيقو نقوص زغبرو زنبره شرحتاتن استفالالي اب لعلي حزبن هاجرن منجس إيرترا كحسا خخحصل زخل مقدتاتون كغبر كخل الله درو حجي إيرترا تمرت يلن تبلو زنوركم اب إيرترا ناصا تمرت مخانو حكمنا ونتقونه ناصا مخانو منجس إيرتراون اتي اكايدو صبق مخانو تغلص الله اب إيرترا هالك زينا ويكا سبك سمعالكا ويكا سب نغريلكا ديكونس اب إيرترا بوزح كم استسرحه بحلفي اب حرشا يكون اب طعنا اب استفالالي تحت قرصي اب إيرترا بوزح كم استسرحه تحبر لامو نمولو تحستو او خيدكم ختنبو تخونيهم بتعامي عزيز حق زيناي ابزن هالكم ازياتا وكيل ناي ودب حبرات هاجرات اب إيرترا يا بتعامي
ኣብ ሓደ ኣጋጣሚ እውን ብዛዕባ ኤርትራ ተሓቲቱ ሓደ እንታይ ክብል ተዛሪቡ ነይሩ ኣብ ኤርትራ ጥሜት ዝበሃል የለን እንታይ ዳዩ ኣብ ኢትዮጵያ ጥሜት ኣሎ ዝብል ሕቶ ምስ ቀረበሉ ከምዚ ክብል መሊሱ ነይሩ Interestingly, I mean, you were probably at the department when the so-called natural famine in Ethiopia occurred, leading to Live Aid. Eritrea now has full food security. Why is it that a country which is closed off like that has full food security, or say a country under... በኤርትራ በጣም የምዝጉረሙ ስለምንታይ የምዝጉረሙ እንደሕርዳ ኢልና ኣብ ዕፅዋን ክባን ተጋሩ 2 ዓመት ተዓጽዮም ትሪኦም ኣለኹም ኣብ ምንታይ ደረጃ ወዲቆም ኣለዉ ንሕና ግን ልዕሊ 25 ዓመት ኣብ ዕፅዋን ክባን ኢና ነርና ኣብ ዕፅዋን ክባን ጥራሕ ዘይኮነ ዝተፈላለየ ሸርሒ ብሽም ሰንዓ ፎርም ዝበሃል ንኤርትራ ልክዕ ከም ገዓት ኣኽቢብካ ሓንሳብ ብጅቡቲ ኩናት ሓንሳብ ብሱዳን ኩናት ሓንሳብ ምስ ኢትዮጵያ ቀዳማይ ዶ ካልኣይ ሳልሳይ ወራር እንዳተባሃለ ድሒሩ ከዓ ውዕል አልጀርስ ምስተኸተመ ንኤርትራ እስክንስዕራ ይንኽእልኒና ብዝብል ከዓ ማዓስከራት ኣብ ትግራይ ሰሪሕኻ ንህዝቢ ኤርትራ ክጸንት ማለት እዩ ንህዝቢ ኤርትራ ተሰዲዱ ዓዱ ንኽገድፍ ብድሕሪኡ ከዓ ኣብ ዝተናውሐ ኩናት ከፊትካ ንኤርትራ ንምምርካኽ ዝተገብረ ፈተነታት ክሰርሕ ኣይከኣለን ማለት እዩ ስለዚ ብኸምዚ እዮም ዝጉረሙ ስለምንታይ እዩ ኣብ ኤርትራ ጥሜት ዘየለ ኣብ ኤርትራ ጥሜት ዝበሃል ነገር የለን ኣብ ኢትዮጵያ ግን ጥሜት ኣሎ I think it's a country that doesn't have conflict going on. I mean, again, look, this is, I don't think this is, autarky is necessarily the answer. Autarky works very well as long as you're having yields that you're producing enough to feed your population. Unfortunately, a lot of these areas are also in areas with highly variable rainfall, highly variable yields, and the fact is they have when they have big droughts or production. ኣብ ኤርትራ ግጭት ስለዘየለ ጥራሕ ኣይኮነን ህዝቢ ኤርትራ ልዕሊ ግጭት ማለት እገዳ ተኻይዱሉ ነይሩ ትራክተር ከኣቱ ኣይክእላ መሳርሒ ዝኾነ ነገር ንሓጽቢ ወይ ከዓ ንዲጋታት ክስርሕ ዝኽእል ማለት እዩ ብትኽክል ኣብ ቤልጅየምን ዝተተሓዘ ዝተሃገረ ንብረት ነይሩ ክሳብ ዝዓለት እዚኣ ኣይተሰደን ብሚልዮናት ዝቁጸር ናውቲ ሕርሻ ይኹን ዝተፈላለዩ ናይ መስኖ ከምኡውን ናይ ማያት ናይ ኤሌክትሪክ ኣብ ልዕሊ እገዳ ክካየድ ዝጸንሐ ኣብ ኤርትራ እሲ ኮነ ንትጠንቂ ኣብ ኤርትራ ማይ ስለ ዘሎ ወይ ከዓ ማይ ስለ ዘየለ ይኮነን እንታይ ደኣ ህዝቢ ኤርትራ ብውሽጣዊ ዓቕሙ ብውሽጣዊ ተባሕላሕትነቱ ብውሽጣዊ ጸጋታቱ ኣብ ሓደ ኣጋጣሚ ክቡር ፕሬዝዳንት ሃገር ኤርትራ አቶ ኢሳያስ አፈወርቂ ዝበሎ ንሕና ህዝብና ኣዋሃሂድና ከምኡውን ትመንእሰይ ብትኽክል ኣብ መሳርዑ ኢቲና ነቲ ክንገብሮ ድጸንሐና ማለት እዩ ነፍስኻ ምኽኣል ብኸምኡ ኢና ተዓዊትናሉ ዳ እምበር ከምዚ ዝብሎ ዘሎ ይኮነን እቲ መልሲ ግን ኤርትራ ካብተን ጥሜት ኣብ ቀርኒ ኣፍሪካ ብሕልፊ ኣብ ኢትዮጵያ እንድሕር ዳ ኸይድካ 2 ወርሒ 3 ወርሒ ብደይ ረድኤት ክነብሩ ይክእሉን እዮም ኣብ ኤርትራ ግን ከምዚ ዝበሃል ነገር የለን ስለዚ ፕሬዝዳንት ኢሳያስ አፈወርቂ ኣብ ሓደ ኣጋጣሚ ዝሃቦ መልሲ development. Mr. President, what would you say has been the measures you put in place you talked about without aid, Eritrea has been able to achieve certain benchmarks of guaranteeing food and development. How did you do? ኤርትራ ብዘይ ናይ ረድኤት ከምኡውን ከመይ ጌራ ነቲ መግቢ ርእስኻ ምኽኣል ተዓዊታትሉ ብምባል ንፕሬዝዳንት ኢሳያስ አፈወርቂ ዝሓቶ እዚኣታ መልሲ ትኽክል It's a very dynamic process. It takes time, but you need to know the basics. The basics are mobilizing the population. ነቲ ህዝብኻ ሞቢላይዝ ጌርካ ከመይ ጌርካ ነቲ ህዝቢ ነፍሱ ከም ዝኽእል ከምኡውን ኣብ ተሓሳስባ ኢኻ ትቕይሮ ዳ እምበር እንዳሃብካ ረድኤት ኣይኮንካ ንሓደ ህዝቢ ክትቅይሮ ዘለካ ማለት እዩ ስለዚ ሞቢላይዝ ስለ ዝገበሮ መንግስቲ ኤርትራ ነቲ ህዝቢ እቲ ህዝቢ ከዓ ዝገብሮ ይፈልጥ ደይገብሮ ከዓ ኣይገብሮን ማለት እዩ ስለዚ እዚ ስለ ዝገበረ ከዓ እቲ ኣብዚ ሕጂ እዋን ኤርትራ ካብተን ረድኤት ደይተጸበይቲ ከምኡውን ካብ 2005 ነቲ ናይ ረድኤት ትካል ካብ ኤርትራ ንኽወፅእ ዝኣዘዘት ማለት እዩ preparing them at least morally and emotionally and finally developing the skills and the capability to implement and make the program successful.
ሹምስተት ነው። ኢትዮጵያ ለማኝ ሀገር ነች። ለማኝ ደጅጠኝ ለማኝ ሀገር ውስጥ እየኖርሽ አሁን ሲዳማ ለምን ትያለሽ? በየሄድንበት አይደለም እንዴ ማን ለምንበት ቋንቋ አለ? በየባህሩ ወንድሞች ሴቶች እያለቁ በየእስር ቤት እያለቁ ሲዳማ አይለምንም? ሲዳማ ማን ነው? ለማኝ ነው ኢትዮጵያዊ። በአፍሪካ ሀገራት እኮ እስር ቤት ያሉ ሰዎች አሁን እንደሚባለው እኮ አይደለም፣ እዚህ እንደሚቀለደው እኮ አይደለም። በ45 ከ40 በላይ ዲግሪ ሴልሺየስ በጣም በሚያቃጥል አንደርግራውንድ የነበሩ እኮ ናቸው። ስለዚህ ያንን መጻደቅ በየሰፈራችን እኛ ሀብታም ነን፣ እኛ ከብታለን፣ እኛ ወርቃለን አይሰራም። ኢትዮጵያ ደሃና ለማኝ ሀገር ነው። ፔሪድ people the other day crying, oh, I don't know, Trump has removed money. He said he's not giving us any more money. Watu wanalia. Why are you crying? It's not your government, it's not your country. He has no reason to give you anything. I mean, hey, you don't pay taxes in America. He is appealing to his people. Shauri yenu bana. This is a wake-up call for you to say, okay, what are we going to do to help ourselves? Instead of crying, to jiulize, what are we going to do? Haya ametoa hiyo pesa, sasa tutafanya namna gani jameni? What are we going to do? Yeah? To support ourselves. Because nobody is going to continue holding out a hand there to give you. It is time for us to use our resources for the right things. We are the ones who are using them for the wrong things. Yeah? The bullets and the guns we buy, we're not given for free. We buy them. And we're not buying them to go and fight wars off our shores. We are fighting our own people. Hapa too. وزي تريود اللغم حدا خابتهم راحتنا كينيا زنبرة مالتيو بزعبا زي رديئة مستوقع تطوع مسبولو مالتي سلمنتاهم تبقسوا زلغم سلمنتاهم تبغيد اللغم أمريكا وكسو إلى جنزب اندهابت ويكا رديئة اندهابت هيكونا سلازي سريحهم والعز عينوتي يزولهم زلو إذا خادي حدا خاباتهم كدمت عصبي نيرو مالتي سلازي والحدا لوت زومت ونقرا يلن مالتي كينيا خابتهم مبل رابعي مبل حموشاي بزي رديئة كتنبر زي تغل هاجرع كينيا ول كابتهم حدا زمرحي لو تخمت سايكالن لك زي ابي اثيوبيا زولو منغستي حجي نريو دلنا كابت انت تقمتي بجكا ملمان بجكا خمزه تسمعوا صنعهم ابي احمد يدكا زرغيخا يدكا ملمان تزي كوينو خال سريخا مبلع زبال يدن انتي ديمقراسي دو غلت بلو نغرات مالتي ازي ኤርትራውነትን ኦሬዲ ተሳዒሩ ዝወፀ ነገር እንድሕር ዳሃልዩ ኮይኑ እዚ ሎሚ ዩኤን ዘውፅኦ እዚ ዩኤን ዘውፅኦ ኣዝዩ ኣገዳሲ ሓበሬታ ማዕረኽንደይ ሕማም ርእሲ ማለት እዩ ንፀላእቲ ህዝቢ ኤርትራ ማዕረኽንደይ ሕማም ርእሲ ከምዚ ዓይነት ዜና ሰምዒ ደሊን እዮም ኣብ ኤርትራ ናፃይ ትምህርቲ ኣብ ኤርትራ ከዓ ናፃ ሕክምና ማለት እዩ ብውሽጣዊ ዓቕሚ ኤርትራ ሓገዝ ንኸይትወሃብ ቀጻሊ ኣብ ጎደናታት ብምውፃእ ብሽም ተጣባቕት ሰብኣ መሰላት እንዳተባሃለ ዳውን ኤርትራ ክትእገድ ኣለዋ ኤርትራ ገንዘብ ክትወሃብ የብላ እንዳተባሃለ ዝግበር ዝነበረ ንኤርትራ መሊሱ ይሕይልዋ ዳ እምበር ኣብዚ ደረጃ እዚ ረድኤት ገለ ከምኡውን ተፀባይት ኔራ ደትኾን ኩሉ ግዜ ተፀባይ ዝገብረካ ተፀባይ ለማኒ ዝገብረካ እንድሕር ተሪርካ ወይ ከዓ ንግዚኡ ክተረካ ይኽእል ንግዚኡ كرفعها اختبل تخل نجزي اخت ودق تخل نجزي اخت عنكف تخل مطر الشاغن تحابين كا قد وص مالت از حجوان حابن هاجر ኤርትራ ጥራሕ ኣብ ትቀርና አፍሪካ ደይኮነስ ኣብ አፍሪካ ሓበን ሃገር እዚ ጠጠው ምባር ናይ ረድኤት መብዛሕትአን ሃገራት አፍሪካ ሎሚ ክበኺያን ከልቅሳን ከምኡውን ዓፀውን ጥሜትን ህዝበን ኣብ ኣደዳ ስደትን ኣብ ኣደዳ ምብትታን ክኸውን ከሎ ጠሚዩ ክስደድ ከሎ ኣብ ኤርትራ ግን ከምዚ ዝበሃል ነገር የለን ክብሪ ንመንግስቲ ኤርትራ وكبيد نيرو قليل አይኮነን ናይቢ ኣብ ሳሕል ነዛ ነፍስኻ ትዋጋ ሃገር ሒስካ ግን ህዝቢ ሒስካ ህዝቢ ተሰኪምካ መኻድ ማለትካ ከቢድ ቀሊል ነገር አይኮነን እዚ መስዋዕት እዚ ነፂሓቶ ዘላ ኤርትራ
ኣብ ኩናት ኣቲኻ ጥራሕ ዝስዋዕ ዘይኮነስ ብዓብዪ እዚ መስዋእቲ ኣብዚ 25 ዓመት ኤርትራ መስዋእቲ ከፊላ ከቢድ እዩ ሕጂ ብዩኤን ከምዚ ዓይነት ኣድናቆት ከምኡውን ብከምዚ ዓይነት ምስክርነት ኣነ ንመጀመርታ ግዜ ዝሰምዕ ዘለኹ ሰሚዐ ይፈልጥን ቅድሚ ሕጂ ዩኤን ንኤርትራ ኣጊድዋ ንኤርትራ ሸንኪርዋ ንኤርትራ ከፀልማ ጥራሕ ዳ እምበር ብዛዕባ ኤርትራ ፅቡቅ ክዛረቡ ሰሚዐ ይፈልጥን ስለዚ ኣብ ፅቡቅ ኩነታት ከም ዘለና እሞ ነዚ ከዓ ክንጥቀመሉ ክንክእል ኣለና ነዚ ነገራት እዚ ክንጥቀመሉ ክንክእል ኣለና ዩኤን ዋላ ዳ 1000 ግዜ ከምኡ ተበለ ኣብ ልዕሊ ህዝቢ ኤርትራ ዘውረዶ ኣብ ልዕሊ መንግስቲ ኤርትራ ዘውረዶ ሃስያ መቸም ክሳብ ሬጂም ቼንጅ ዝብል ማለት ክሳብ ዕልዋ መንግስቲ ኣብ ኤርትራ ንክካየድ ከምኡውን ንመንግስትን ህዝብን ኤርትራ ኣብ ደልሃመት ኣብ ፀልማት ዘእተወ ኣብ ፀልማት ዘንበረ ማዕረ ክንደይ ከቢድ ምንባሩ ካሓሳብ ከፍለሉ ዝኽእል ዩኤን ከዓ ክሕተት ክኽእል ኣሎ ኣብዚ ሕጂ እዋን ናተይ ርእቶ እዩ ርእቶኹም ከዓ ሃቡ ኣብዚ ሕጂ እዋን ዩኤን ከምዚ ዓይነት ፅሑፍ ክፅሕፍ ካብ ጀመረ ኣልግብ ኣቢልና ከዓ እቲ ዘውረዶ ሃስያ ክሕስ ከም ዘለዎ ንዩኤን ክሕተት ክኽእል ኣለዎ ባህላይ እሞ ኩላትኩም ተኸታተልቲ ሶል ሚድያ ደጊመ ደጋጊመ ብልብ የመስክነኩም ላይክ ሼር ብምግባር ናብ ኩሉ ንክባፃሕ እጃምኩም ትገብሩ ዘለኹም ደጊመ ደጋጊመ ብልብ የመስክነኩም ዜና ዝወፀሎ ብዛዕባ እቲ ኣብ መንጎ 11 ሃገራት ልምምድ ኣብ ታንዛንያ ዝግበር ማለት እዩ ሓይሊ ባሕሪ ኤርትራ ኣብኡ ክሳተፍ እዩ ብዛዕባኡ ዜና ዝተፈነወሎ እሞ ናብኡ ከብለኩም ሰሰናይ የቀኒየለይ ወድሓንኩም From China's dubious plans in the sea, we turn to a more responsible naval power, India. The Indian Navy is expanding its partnerships. They will hold drills next month. We're talking about large-scale exercises and for the first time, only with African nations. They're calling it the Africa-India Key Maritime Initiative, or AKAM for short. In Sanskrit, AKAM means unity. It is part of India's military outreach in the Indian Ocean region. India is already considered the first responder, also the preferred security partner for East Africa. The drills next month will only deepen that understanding. This is the inaugural edition of this exercise. It will take place off the... وهند تمرحو مالتيو لممت خكايدين خاب إست أفريقيا تركبن هاجر إيرترا مالتي زلو لممت خكايدين. Coast of Dar es Salaam in Tanzania. India's defense minister እትናይ ወተሃደራዊ ልምምድ ከዓ ኣብ ታንዛንያ ዳር es Salaam ዋና ከተማ ኣብ ታንዛንያ የካየደት ልምምድ Rajnath Singh will inaugurate it. At least 11 countries are participating this time, including... Okay, 11 ሃገራት ኢና ኣብዚ ክሳተፋ ኤርትራ፣ ጅቡቲ፣ ኬንያ፣ ታንዛንያ። India co-hosts Tanzania, Comoros, Djibouti, Eritrea, Kenya, Madagascar, Mauritius, Mozambique, Seychelles, and South Africa. Like I said, this is the maiden edition of AKAM. The exercise will be held every 2 years and more African partners will be invited in the years ahead. This again is a first of its kind exercise for the Indian Navy and for India. It will be co-hosted by the Indian Navy and the Tanzania People Defence Force and will also witness participation from 10 African countries from the east coast of Africa. As on date, we are likely to have 7 ships from our African partners and friends, with observers also joining in. So, AKAM is a Sanskrit word, means unity, and it aims to bring regional countries together towards a common goal of maritime security and growth in the region, because in the end, we are all united through the oceans. The Indian Navy's goal is clear: increasing interoperability with African allies and deepening security cooperation in the region. India is already working closely with many African partners. Like Mauritius, India has access to their bases and close ties with Mauritius. Prime Minister Modi, in fact, was in Port Louis earlier this month. That's the capital of Mauritius. It was a 2-day visit focused on boosting bilateral ties. Then we have Madagascar. India has a listening post there. It monitors all maritime traffic in the region. Nations like the US, France, and Germany, and many others have bases in the Horn of Africa and Djibouti, mostly for anti-piracy operations. But India is the only country that has bases along the East African coast
And here's why this is important. New Delhi is committed to tackling regional threats such as piracy, illegal trafficking, unregulated fishing, and ማለት ሽፍትነት ናይ ባህሪ ከምኡውን ኣብኡ ዝግበር ምስግጋር ዘይተደልየ ነገራት ከምኡውን ኣዝዩ ጠቃሚ እዚ ሓባራዊ ልምምድ ንዑ ዘተኮረ ሓባራዊ ፀጥታ ከመይ ጌርካ ባሕርኻ ተውሕስ ኣብ ከምኡ ዘተኮረ ልምምድ ይካየድ ኣብ ዳሬ ሰላም ኣብ ታንዛኒያ unreported research missions, and China is behind at least 2 ብልዕሊ 600 ተማሃሮ ካልኣይ ደረጃ ቤት ትምህርቲ ወልዳ ወልደ ማርያም ብ21-22 መጋቢት ዑደት ናብ ታሪኻዊ ቦታታት ኣካይዶም። እቲ ዑደት ሓይልታት ምክልኻል ኤርትራ ንሰለስተ ወራራት ስርዓት ወያነ ዘፍሸለሉ ዕድታት ግንባር ቡሬን ድፍዓት ዱሕቱምን ዘጠቓለለ ኮይኑ ብሓይልታት ምክልኻል ኤርትራ ዝተፈጸመ ቅያን ጅግንነትን ዝምልከት መብርሂ ብሰውዕሎ ተዋሂቡ። ኮሎኔል ሚካኤል ተኽለሰንበት ንዑደተኛታት ኣብ ዝሃቦ መግለጺ እቲ ብኹሉ ግንባራት ዝተኻየደ ቁልዕ ወራራት ጸላይ ዘይናቱ ንምግባት ዘካየዱ ኮይኑ ሓይልታት ምክልኻል ኤርትራ ድማ ናቱ ኣሕሊፉ ንኸይህብ ቅያ ዘርኣየሉ ከም ዝኾነ ብምግላጽ እቲ ገዚፍን ተሃንዳድን ሰራዊት ጸላይ ብተራባሒ ኣበርክቶ ተበጃውነት ተወፋይነትን ልዑል ሃገራውነትን ዝሕላገቱ ረቂቕ ሓይሊ ከም ተመከተን ከም ዝፈሸለን ሓቢሮም። ካልኦት ሰውዕሎ ኣብ ዝሃብዎ መብርሂ ጸላይ ነቲ ሓይልታት ምክልኻል ኤርትራ ንጻውዒት ሕብረት ኣፍሪቃ ተቐቢሉ ዝገበሮ ናይ ቦታ ለውጢ መዝሚዙ ዓሰብ ንምሓዝ ብምድርን ሰማይን ሰፊሕ መጥቃዕቲ ከም ዝኸፈተ እንተኾነ ስድሪ እኳ ከይሰጎመ ብሓያል መኸተ ከም ተደምሰሰ ገሊጾም። ወራሪ ስርዓት ወያነ ነቲ ኩናት ደው ክብል ዝቐረበ ሃገራዊ ጻውዒት ዕሽሽ ብምባል ከተማ ዓሰብ ንምቁፅጻር ካብ 3 ክሳብ 12 ሰነ 2000 ኣብ ዘካየዶ መጠነ ሰፊሕ መጥቃዕቲ 4125 ወተሃደራት ሞታትን 7110 ቆስላትን ክኸስር እንከሎ 7 ታንክታት ከም ተቃጸሎ ሰነዳት ይሕብር። ተሳተፍቲ ነይሮም ኣብ ዝሃቦ ሓበሬታ ነቲ ብታሪኽ ዝሰምዑ ዝነበሩ ቦታታትን ፍጻመታትን በአካል ክዕዘብዎን ብሰውዕሎ ክዝንተወሎምን ዓብይ ረብሓ ከም ዝረኸብሉ ብምግላጽ ተመሳሳሊ ዑደት ብቐጻሊ ክውደብ ኣዘኻኺሮም። ብጣዕሚ ኣዝዩ ደስ ዝብል ስፍራ ጀጋኑ ከምዚ ዑደታት ክካየድ ከሎ ብጣዕሚ ጽቡቕ እዩ። ንትምህርቲ ኮነካ ከምኡውን ነቲ ብዕላል ጥራሕ ትፈልጦ ብኣካል ከድካ ክትሪኦ ከለኻ ሰናይ ስለዚ ክድፈኣሉ ዘለዎ እዩ። ብጣዕሚ ደስ ዝበለኒ ነገር እንድሕር ሃልዩ ኮይኑ ከምዚ እንዳገበረ እንዳተወራረሰ ጥራሕ ይኸይድ ዝኽእል ከምዚ በለካ ለኽዓካ ዘይኮነስ ብኣካል ኣብኡ ከይድካ ምርኣይ ኩሉ ኤርትራዊ ከዓ ከምዚ ዓይነት ተግባራት ንክገብር ከዓ እቲ ሚኒስትሪ ምክልኻል ዝወሰዶ ከዓ ብጣዕሚ ኣዝዩ ዝነኣድ እዩ። ኩላትኩም ተኸታተልቲ ሶል ሚድያ ሰናይ መዓልቲ ወይ ከዓ ሰናይ ምሸት ክኾነልኩም እንዳተመነኹ የቀኒየለይ ሰናይ molgede tamfade mabina tamfade kadamo bina tamfade hal madafina tamfade mabina inabale tamfade abaya amile tamfade seheda iraba tamfade inkisai muda tamfade mabina